ሰላም፣ ከመይ ትኾኑ ኤርትራውያን ኣሕዋተይ ኣብ ደገ ኾነ ኣብ ስደት ኣብ ኢትዮጵያ ዘለኹም? ገለ ሓበሬታ ክህበኩም ይፈቱ። ቀዳምነት ብዛዕባ እቶም 175 ዝኾኑ ጽድቂ ደልዮም ሓደጋ ወይም ድንገት ገጢምዎም ኣብ ዳባት ኣብ ዓለም ዋጭ ተወሲዶም ዘለዉ ብዛዕባኦም መጀመርያ ክዛረብ። እዞም ሰባት እዚኣቶም ኣብ ዓለም ዋጭ ኣብቲ ቆራሪ ኣብቲ ንክትነብረሉ ኣዝዩ ኣጸጋሚ ዝኾነ ቦታ፣ ኮበርታ፣ ክዳውንቲ፣ ዘድልዮም ነገራት ከይሓዙ ነገር ዝገጢምዎም ኣብ ዓለም ዋጭ ኣለዉ። ኣብ ሓደ ኣብቲ ናይቲ እኽሊ መዐደሊ ኣብ ኣስፊሮሞም ኣለዉ። ሓለዋ እውን ይግበረሎም ኣሎ። ከምቲ ምስቲ ሰብ ምስቲ ህዝቢ ሕጉስ ኣየበልዎም። ዝያዳ እቲ ፖስት ዝገብሮ ስእሊ ረኣይዎ ኢኹም። ስለዞም ኤርትራውያን ኣሕዋትና፣ ናይ ኦርቶዶክስ ቤተክርስትያን ኤርትራውያን ኣሕዋትና፣ ስለኦም ብሓደ ድምፂ ክንቃለሰሎም ይግባኣና። እቲ ገጢምዎም ዘሎ ነገራት ኣባና እንተዝገጥም እንታይ ምተሰምዐና ንፁር እዩ። ብሃንደበት እቶም ሰባት እዚኣቶም ድማ ከምቲ ኣቐድም ኣቢለ ዝተዛረብኩኹም፣ ስራሕ ዝነበሮም፣ ጉዳይ ዝነበሮም፣ ማለት ካብ ደገ ዝመፁ፣ ገሊኦም ዘይተመዝገቡ፣ ገሊኦም ድማ ዝተመዝገቡ እዮም። ብዝኾነ ግን፣ ነቲ ህዝብና እነዋርዶን እነኽብሮም ንሕና ኢና፣ እቶም ኣብ ደገም ኣብ ውሽጢ ዘለና። ስለዚ ህዝብና ክግፋዕ ከሎ እንድሕር ኣስቅጥ ኣቢልና፣ ንስኻትኩም ኣስቅጥ ዘበልኩም እቲ መን እሞ ክውጭጨሉ እዩ፣ መን እሞ ክዛረበሉ እዩ? ንሱ ኢልኩም እቲ መንግስቲ እውን ድላዩ ክገብር ይኽእል እዩ። ስለዚ ንሕና እቲ ዘለና ናይ ፖለቲካ ኣረኣእያ ኣብ ንጎኒ ገዲፍና፣ ማለት ደጋፋይ፣ ተቃዋማይ፣ ጴንጤ፣ ኦርቶዶክስ፣ ሙስሊም ከይበልና ብህዝቢ ደረጃ ንሕሰብ። ንምንታይ? ሎማዓንቲ ኣሕዋትና ክትንከፉ ከለዉ ንሕና ድሃዮም ድምፆም ክንከውን ንሕዚ ዘይከኣልና፣ ፅባሕ እውን ንሕና ምትንካፍ ኣይተርፈናን እዩ። ማንም ኣይሓልየልናን። እግዚኣብሔር መፂኡ ካብ ሰማይ ኣይኮነን ስለቲ ኤርትራዊ ድምፂ ክኸውን። ንዓይ ንዓኻትኩም እዩ ከም መልኣኽ ወይም ድማ ከም ወኪላቱ ኣንቢርና ዘሎ ድምፂ ክንከውን። ኣነ ብዙሕ ግዜ ብዛዕባ እቲ ናይ ስደተኛ ነገር ክቃለስ ወይም ድማ ክዛረብ ዝደፍኣኒ እቲ ኣብ መጽሓፍ ቅዱስ ዘሎ እግዚኣብሔር ብዛዕባ ስደተኛታት ዘለዎ ኣረኣእያ እንታይ ምዃኑ ስለ ዝፈልጥ እዩ። እግዚኣብሔር ብዛዕባ ስደተኛ ልዕሊ 128 ግዜ ተዛሪቡ ኣሎ። ካብቲ ኣዝዩ ዝተዛረቦ ተሪር ዝኾነ ቃል ንእስራኤላውያን ዘጠንቀቖም፣ ንሶም ስደተኛታት ነይሮም ኣብ እስራኤል፣ ኣብ ግብፂ። ንሳቶም ካብ ስደት ወፂኦም ናብ ዓዶም ክኣትዉ ከለዉ ድማ ሓደ ነገር ኣጠንቂቕዎም፣ ኣብ እምኒ ዝተፅሓፈ ሕጊ፣ ነቲ ስደተኛ ዝገፍዕ ርጉም ይኹን፣ እቲ ህዝቢ እውን ኣሜን ይበል ኢሉ። ሕጂ እግዚኣብሔር ክሳብ ኣብ ሓደ ህዝቢ ወይም ኣብ ሓደ ዓሌት ክሳብ መርገም ዘብፅሕ ነቲ ስደተኛ ምግፋዕ ፊት ንፊት ምስቲ ናይ እግዚኣብሔር ቃል፣ ምስ ናይ እግዚኣብሔር ቃል ምርፃም ወይም ድማ ምስ ቃል ምርፃም ወይ ምስ ኣምላኽ ምርፃም ማለት እዩ። ሕጂ ከምዚ ንመበለታትን ከይትገፍዖም፣ ስደተኛ ከይትገፍዖ ዝብል ብዙሕ ብዙሕ ቃላት ኣሎ ኣብ መጽሓፍ ቅዱስ። ንሕና ድማ ነቶም ውፅዓት እውን ኣፍ ክንከውን ከም ዘለና ድማ ቃል ኣምላኽ ይነግረና እዩ። ንዝኾነ ዓይነት ውፅዕ፣ ስደተኛ ስለ ዝኾነ ኣይኮነን፣ ግን ንዝኾነ ውፅዕ ኣፍ ክንኮኑ ይግባኣና እዩ። ንስኻትኩም ኣብ ደገ ዘለኹም ድማ እቲ ፖለቲካዊ ኣረኣእያኹም ናብ ጎኒ ገዲፍኩም፣ እቲ ዘለኩም ናብ ጎኒ ገዲፍኩም፣ ኣብቲ ዝሕብረኩም፣ ኣብቲ መሰረታዊ ዝሕብረኩም ነገራት ሸኺልኩም ስለ ህዝብኹም ወጅሁ። እንድሕር ሱቕ ኢልኩም ንህዝብኹም ኣዋሪድኩም ኣለኹም። እቲ ናትኩም ሱቕ ምባል ወርቂ ዘይኮነሲ ነቲ ህዝቢ መርገም ክኾነ እዩ። ሓደ ቻርለስ ጆን ዊስሊ ዝተባህለስ ሓደ ዘረባ ተዛሪቡ ብዛዕባ ኣብ ኣፈላላይነት ዝተመሰረተ ነገራት ሰባት ክሳብ ክንደይ ኣብቲ መሰረታዊ ነገራት ሓቢሮም ክዓዩ ከም ዘለዎም ክዛረብ ከሎ እንታይ ኢሉ? "For essential unity, for non-essential liberty, above all charity." እንታይ ማለት እዩ? ኣብቲ መሰረታዊ ነገራት ሕብረት ይሃልወና፣ ኣብቲ መሰረታዊ ዘይኮነ ነገራት ናጽነት ይሃልወና፣ ልዕሊ ኩሉ ድማ ብፍቕሪ ንመላለስ እዩ። ንምንታይ? Love only can make the difference, brothers. ፍቕሪ ጥራይ ለውጢ ክተምጽእ ትኽእል። ስለዚ ንዓና ግን ኣብቲ for essential unity ክብል ከሎ ኣብቲ መሰረታዊ ነገራት ሕብረት ይሃልወና፣ ኣብቲ ናይ ህዝብና ጉዳይ ሕብረት ክህልወና ኣለዎ ኣሕዋተይ። ሃይማኖት ኣይንፈላለዩ፣ ዓሌት ኣይንፈላለዩ፣ ቋንቋ ኣይንፈላለዩ። ኣቶ ወልደኣብ ወልደማርያም ሓንቲ መዓልቲ ሓንቲ ዝገርም ዘረባ ተዛሪቦም ኣብቲ ሓደ ጽሑፍ ከንብብ ከለኹ፣ ኣነ ኣነሲ ኢሎም ፕሮቴስታንት ወይም ደግሞ ወንጌላዊት ቅድሚ ምዃነይሲ ኤርትራዊ ነይረ፣ ወይም ድማ ሓደ ሰብ ሙስሊም ቅድሚ ምዃኑ ኤርትራዊ ነይሩ፣ ሓደ ሰብ ድማ ኦርቶዶክስ ድዩ ገለ ምዃኑ ሲ ኤርትራዊ ነይሩ። እቲ ሃይማኖት መፂእዎ እምበር ንሳቶም ኣይመፅእዎን። ኣድልዎም ተቐቢሎሞ። የዋፀካ እንድሕር ኮይኑ ትቐበሎ እቲ ወንጌል፣ ኣየዋፀካን ትገድፎ። ንሕና ስለ ዘዋፀና ሒዝናዮ ኣለና፣ እቲ ዘየዋፅኦ ድማ ይገድፎ። ግን ቅድሚ እቲ ሃይማኖት ምምፅኡ ንሕና ኤርትራውያን ነይርና። እዚኣ ዓባይ ዘረባ እያ፣ ናይ ኣቶ ወልደማርያም እያ። ዋላ እቲ መፅሓፍ ቅዱስ እውን ድማ እግዚኣብሔር ንሓጥኣንን ንፃድቃንን ዝናብ የዝንበሎም፣ ንሓጥኣን ንፃድቃንን ድማ ብርሃን የብርሃሎም ይብል መፅሓፍ ቅዱስ ክዛረብ ከሎ። ኣሕዋተይ፣ እንታይ ማለት እዩ? እግዚኣብሔር ንሓጥእ ነዚ ንዑ ዝቃወሞ ኣይፈሊ፣ ነዚ ንዑ ዝድግፎ እውን ኣይፈሊ፣ ኣየሻሩን እዩ። ምሽራው ዝበሃል ኣብ ልቢ እግዚኣብሔር የለን። እግዚኣብሔር ንሰባት ብሃይማኖት፣ ብዓሌት፣ ብፖለቲካ፣ ብዘርኢ ርእይዎም ኣይፈልጥን። ዝገርመኩም ሰብ ብምዃኖም ጥራይ፣ ናይ ስላሴ ፍጡር ብምዃኖም ጥራይ እዩ ዘብሎም። ስለዚ እቲ ካብ እግዚኣብሔር ዝተወልደ ይብለና። እግዚኣብሔር ጻድቕ ምዃኑ ትፈልጡ እንድሕር ኮንኩም፣ እቲ ጽድቂ ዝገብር ዘበለ ኩሉ ካብ እግዚኣብሔር ከም ተወልደ ፍለጡ። ሓደ ሰብ ካብ እግዚኣብሔር ከም ተወልደ ነረጋግጸሉ ናይ እግዚኣብሔር ዓይነት ጽድቂ ከሎ እዩ። እታ ቃል እንታይ እያ ትብል? እግዚኣብሔር ጻድቕ እዩ፣ ንሓጥኣን ንጻድቃን ድማ ዝናብ ይህቦም፣ ንሓጥኣን ንጻድቃን ድማ ጸሓይ የብርቐሎም። ኣየሻሩን እዩ ማለት እዩ። ስለዚ ኣሕዋት፣ ኣነ ንስኻትኩምን ንሰብ ብኣኮሎ ግዜ ሓማሴን ሰራየ ገለ እናበልና ከነሻሩ ከለና ኣብ መርገም ኢና ንወድቕ። ሰብ እዩ፣ ናይ ስላሴ ፍጡር እዩ። ኣምላኽ ኣብ ከብዲ ኣዴና ዝደኮኖ 9 ወርሒ ወፍሪ ዝገበረሉ ሰብ እዩ። ክጠፍእ ከሎ፣ ክመውት ከሎ፣ እዚ ሰብዚ ሓደ ህንፃ ከም ዝፈርስ ዘሎ ጌርኩም ኣይትሕሰቡ። ዓብዪ ክቡር ዝኾነ ናይ እግዚኣብሔር ፍጥረት እዩ ዝዓኑ ዘሎ። ንሕና ኣሕዋትኩም ስደተኛታት ኣብዚ ንስቀ ዘለና ብዛዕባ እዚ ህዝቢ ኣሕዋትኩም ዶ ኣይኮናን ብስጋ? ከም ሰብ ድማ፣ ከም ሰብ ናይ ዝኾነ ቦታ ኣይደልን እየ ኣነ። ስፔሻሊ ኣነ ዝገርመኩም ነገር ዝኾነ ሰብ ክጉዳእ ከሎ ከመይ ይሕመን። ኣብዚ ኢትዮጵያ ሕጂ በቲ ኦሮሞ ይመውት፣ በቲ ኣምሓራ ይመውት፣ በቲ ትግራዋይ ይመውት፣ በቲ ገለ ይኸውን፣ ከመይ ስቅያት ከም ዝፈጥረለይ፣ ድቃስ ከም ዝኸልኣኒ ክነግረኩም ኣይክእልን እየ ኣሕዋተይ። ካብኡ ናብኡ ድማ ንሕና ሲ ሓደ እኳ ነቶም ናቱ ምናዳ ኸዓ ንስድራ ቤቱ ዘይሓሊ እንተልዩ ካብቲ ዘይኣምን ዝገደደ ከሓዲ እዩ ኢሉ ጳውሎስ ቀዳማይ ጢሞቴዎስ ምዕራፍ 5:8። ከምኡውን ድማ ኣብ ሮሜ 9 ሲ ጳውሎስ ክሳብ ካብ ክርስቶስ ክፍለ ስለቶም ብስጋ ዝተወልዱ ዓሌቱ ክሳብ ክንደይ ቃንዛ ከም ዝነበሮ መጽሓፍ ቅዱስ ይነግረና እዩ። እቶም ናይ ኣምላኽ ሰባት ዝፍለጡ ብፍቕሪ ህዝቦም እዩ። ዋላ ኣምላኾም ጎይታ የሱስ ክርስቶስን ብፍቕሪ ህዝቢ ተደሪኹ እዩ ናብዚ ምድሪ መጺኡ። መጽሓፍ ቅዱስ ክዛረብ ከሎ ከምኡ እዩ ዝብል። ሓደ እኳ ኣምላኽ በቲ ሓደ ወዱ ዝኣመነ ዘበለ ኩሉ ናይ ዘለኣለም ህይወት ክረክብ እምበር ከይጠፍእሲ ንሓደ ወዱ ክሳብ ዝህብ ክሳብ ክንድዚ ንዓለም ኣፍቀራ ይብለና። ሙሴ ኣብ ካልእ ቦታ ኣንቢብኩሞ እንድሕር ኮንኩም ነዚ ህዝቢ እዚ ካብ ተጥፍኦ ንዓይ ካብ ህይወት መዝገብ ደምስሰኒ ኢሉ እዩ ሙሴ። እቶም ናይ ዓበይቲ ናይ ኣምላኽ ሰባት ንህዝቦም ብዘለዎም ፍቕሪ እዮም ዝፍለጡ። እዚ እምነትና ድማ ኣሕዋተይ ንህዝብና ዘለና ፍቕሪ ዘጉድል እንድሕር ኮይኑ we are not on the right track። ኣብ ጽቡቕ መንገዲ ኣይኮንናን ዘለና። እዚኦም እኮ ኣሕዋትና እዮም። እቶም ኣብ ማርሻቤዲን ኣብ ዝተፈላለዩ ቦታ ተደርብዮም ማንም ሰብ ዝፃወተሎም ዘሎ፣ ንሕና ሕብሕ እንድሕር ዘይብልናሎም፣ ንሕና እንድሕር ዘየእወናሎም ኣሕዋተይ መን እሞ ከእውየሎም እዩ? ጽቡቕ ዲና ዘለና ኣብዚ ኣዲስ ኣበባ? እንታይ ዲና ንሰምዕ ዘለና ኣሕዋተይ? ብዙሕ እኮ ንሕና ኣብዚ ሚድያ ክንዛረበሉ ዘይንደሊ ህዝብና ካልእ ሰብ ወዲ ሶማላዊ መሰሉ ተኸቢሩሉ ክነብር ከሎ ንሕና እኮ መሰልና ተኸቢርና ከም ስደተኛ እኮ ከም ስደተኛ እቶም ህፃውንቲ ደቅና እኮ ኣይተመዝገቡን። ዝተመዝገበ ስደተኛ የብልና፣ ምግቢ የብሎምን። ስለዚ ኢና ድማ ምግቢ ኣዋፁ ንብለኩም ዘለና። ካልእ እውን ናይ ስደተኛ ናይ ኣሳይለም ሲከር መሰሎም ተገፊፎም ኣብ ደባርቅ ስቅያቶም ይርኢ ኣሎ፣ ኣብ ሃይቅ ከምኡ። ሕጂ ድማ ትርእይዋ ኣለኹም። ስለዚ ኣሕዋተይ ፕሊዝ ኣብ ደገ ዘለኹም እቲ ንሰብ ብሃይማኖት ምርኣይ፣ ብዓሌት ምርኣይ፣ ብፖለቲካ ምርኣይ ገዲፍና ኣነ ሓውኻ ምዃነይ ጥራይ that is enough። ኣነ ሓውኻ እየ። I love you so much፣ ይፈትወካ እየ። ካብቲ ዘለና ፈላላይነት ንላዕሊ ንስኻ ትበልጸኒ ክንበሃል ክንክእል ኣለና። ናይ ነፍሲ ዋጋ ክብርቲ እያ። ናይ ነፍሲ ዋጋ ክሳብ ክንደይ ክብርቲ ምዃና ንሪኣ። እቲ ናይ ስላሴ ኣካል ዝኾነ መድኃኔ ዓለም ክርስቶስ ነታ ነፍሲ ደልዩ ናብዛ ምድሪ እዚኣ መፂኡ ክሳብ ክንደይ ዋጋ ከም ዝኸፈለ፣ ንሓንቲ ዋጋ፣ ንሓንቲ ካብተን ፃድቃን፣ ካብተን 99 ፃድቃን ሓንቲ ነፍሲ ደልዩ፣ ንሓንቲ ነፍሲ ኣብ ቅድሚ እግዚኣብሔር ክብርቲ ኣሕዋተይ። ንስኻ ንሓውኻ እንድሕር ኣኽቢርካዮ እግዚኣብሔር ንዓኻ የኽብረካ። ፔሪድ። ሓቂ እንድሕር ኣኽቢርኩሞ ንኣሕዋትኩም እግዚኣብሔር የኽብረኩም። ዋላ ኣቦታትና ከኽብሩ ክዛረቡ ከለውስ እንታይ እዮም? ሕሱር የሕፅረካ መጠን ርእሱ፣ ክቡር የኽብረካ መጠን ነፍሱ ይብሉኻ። ከምቲ እግዚኣብሔር ንዓና ዘኽበረና ንወዱ እውን ልኢኹ ከድሕነና ኢሉ ዓቢ ዋጋ ዝኸፈለ፣ ንሕና ከ ንኣሕዋትና ኣሕዋተይ ዶ ዋጋ ክንከፍል ኣይግባእን? ዶ ጽውጽዋይ እቲ ነንብቦ መጽሓፍ ጽውጽዋይ እዩ። በቃ እንድሕር ዘይኮኑ እቲ ሃይማኖት እውን ይትረፈና። ንኣሕዋትና ዋጋ ዘይንኸፍል እንድሕር ኮይና፣ ሙስሊም ካ ዲኻ፣ ክርስትያን ካ ዲኻ፣ ኦርቶዶክስ ካ ዲኻ፣ ገለ ዲኻ፣ እምነት ዘይትኸፍል እንድሕር ኮንኩ፣ እቲ መጽሓፍ ንዓኻ ዋላ ሓንቲ ግደፎ። ጠቕሊልካ መተርኣስ ተገበርካ ይሓይሽ። ስለዚ ፕሊስ፣ እዚ ህዝቢ እዚ ኣብ ሓደገኛ ኩነታት ከም ዘሎ ትርኢ ኣለኹም። ንስኻትኩም እንድሕር ዘየድመፅኩምሉ ኣብ ደገ ኮንኩም፣ መን እሞ ክዛረበሉ እዩ? ካልእ ሰብ? UNHCR ክዛረበሉ ወይም ኣራ ክዛረበሉ ወይም ካልኦት? ንስኻትኩም እምበር። ህዝቢ እንዲኦም ካባኹም እንዲወፁ ስጋኹምን ዓፅምኹም እኮ እዩ ኣሕዋተይ። ስለዚ ኣብዚኣ ጉዳይ ተሪረ ክዛረብ ይደሊ። እዞም ናይ ኦርቶዶክስ ቤተክርስትያን ኣሕዋትናስ ንሕና ሰብ እናፀልአ ፀሊእዎ ካብ ኣለማጭ ምንባር ፀሊእዎ እኮ እዩ። 8,000 ገለመለ ሽሕ እናኸፈለ ናብ ኣዲስ ኣበባ ዝመፅእ ዘሎ መሪርዎ። ገሊኡ እውን ሃፂሉ ብሱዳኑ ገይሩ ኣብ ባሕሪ ይጥሕል ኣሎ። እቲ ቦታ ነቲ ስደተኛ ዝምእምእ ቦታ፣ ዝምችው ቦታ ስለ ዘይኮነ። ሕጂ ድማ እዞም ፅድቂ ደልዮም ማይ ጨሎቶም ተሓፂቦም ዝመፁ ዝነበሩ ኤርትራውያን ኣሕዋተይ፣ ኦርቶዶክስ ቤተክርስትያን ኤርትራውያን ኣሕዋተይ ንሎም ተኣሲሮም ኣለዉ። ሱቕ እንድሕር ኢልና ፅባሕ እውን ኣባና ክትከውን እያ። ስለዚ ሓደ እዚኣ ክብለኩም ይደሊ። ብኻልኣይ መንግስቲ ኢትዮጵያ ሓደ መግለፂ ኣውፂኡ ኣሎ ብዛዕባ ብሓፈሽኡ ኣብ ኢትዮጵያ ዝነብሩ ፎሬን ናይ ደቂ ወፃእተኛ እንድያ ትብል፣ ብቐጥታ ግን ንኤርትራውያን እያ ትምልከት። እቶም ብእንዳ ኣራ ዝተመዝገቡ ይኹኑ ዘይተመዝገቡ ይኹኑ ኣብቲ ከባቢኦም ዘሎ ነቑጣ ክምዝገቡ ካብ ብግእዝ 11 ክጅምር እዩ። ብፈረንጂ ድማ ዕለት 18 ጀሚሩ ክቕፅል እዩ እቲ ምዝገባ። እንድሕር ዘይተመዝገበ ሰብ ግን ኣብ ልዕሊኡ ዝኾነ ሕጋዊ ስጉምቲ ወይም ድማ እቲ መንግስቲ ዝሓቶ ስጉምቲ ክወስድ ምዃኑ ኣጠንቂቑ ኣሎ። ስለዚ ብፍላይ ኣብ ዳባት ዘለኹም፣ ኣብ ዳባት ናብ ኣለማጮ ዘለኹም፣ እዛ ኩነታት እዚኣ ከፊኣትኩም ቅርሺ ከፊልኩም ናብ ኣዲስ ኣበባ ገለ ገለ ትሰግሩ ትፍትኑ ሰባት፣ እቲ ኩነታት ክሳብ ዝዝሕል ፕሊስ ምንቅስቃሳትኩም ድርት ኣብሉ ኢኹም ኣሕዋተይ። ፕሊስ በጃኻትኩም። ድሕሪኡ ንስኻትኩም ሓደጋ ገጢምኩም ንዓና እውን ኣይተጨንቁን ኣይተሳቐዩና ፕሊስ ኣሕዋተይ። በቃ እስኪ ህድእ በሉ። እዚ መፅሓፍ ቅዱስ ክዛረብ ከሎ ህድእ በሉ እሞ ኣነ ኣምላኽ ምዃነይ ኣስተብህል ኢሉ። እስኪ ህድእ በሉ። ህድእ ብምባል ምድሓን እውን ይርከብ እዩ። ሙሴ ንእስራኤላውያን ህድእ በሉ ኢልዎም። ኣብ ቅድሚኦም ባሕሪ፣ ብድሕሪኦም ፈርዖን ዘሳጉም ዘጨንቖም ነገር ኣብ ዝሃለወሉ እዋን እስኪ ህድእ በሉ። ስታንድ፣ በቃ ህድእ በል እሞ ንኣምላኽካ ተጸበዩ። ንኣምላኽ ኣይንቀድሞ። ህድእ ንበል። እቲ ኩነታት ናይቲ ሃገር፣ እቲ ኩነታት ናይ ሴኩሪቲ ኩነታት ትርእይዎ ኣለኹም ኢኹም። እዚኣ ክብለኩም ይፈቱ። ተጠንቀቑ ኢኹም። ጸሎት ንግበር። ንኣሕዋትና ኣብ ዘለዉ ኣዲስ ኣበባ ዘለዉ እግዚኣብሔር ካብ ክፉእ ክሕልዎም፣ ከምቲ ያዕቤጽ ብርግጽ ካብ ክፉእ እንተትሕልወኒ ኢሉ ለመነ፣ እግዚኣብሔር ድማ ዝለመኖ ዘበለ ኩሉ ሃቦ ተባሂልኩም ጸሓፈ። ብዛዕባ ህዝብና ፕሊስ ጽዑጽ ዝኾነ ጸሎት ንግበር። ካብ ክፉእ ኣድሕነና፣ ኣብ ነብሰ ሰማያት ክንደግም ከለናስ ከምኡ ካብ ክፉእ ኣድሕነና ኢልኩም ጸልዩ፣ ጸልዩ፣ ንጸሊ ኣሕዋተይ። ኣብ ደገ ንነብር ድማ ብፍቕርን ብስኒትን ብሓደ ድምፂ ነቲ ህዝቢ ድምፅና ነስምዕ። እግዚኣብሔር እናባረኸ ይባርኩም። ተጠንቀቑ፣ ተጠንቀቑ። እዚኣ ክብለኩም ይደሊ። ኣብ ደገ ዘለኹም ኣሕዋተይ እግዚኣብሔር ይባርኩም። ኣብ ኢትዮጵያ ኣብ ስደት ዘለኹም ድማ ኣጆኹም በርትዑ፣ ክሓልፍ እዩ። እግዚኣብሔር ሰናይ እዩ። ንሓድሕድና ንፋቐር፣ እግዚኣብሔር ምሕረት ክገብረልና ንሳነ፣ ብሓደ ልቢ ድማ ስለቲ ህዝቢ ንቃለስ። I love you so much. God bless you. Thank you, my people.